زلا سنبس لو زغنا همثال هاد الواحد هذا جيجي بزغنا إذا حبتنا زي ود حجي تفوتوا هو ود حجي سبيشال بتيك توك تدقم تفوتوا إيه تاقول عاد باللي تقرويتها of course تقرويتها مثلا أتي النجاجرات تاريخي مستي علماء مستي سنتها I really admire جريا بايزوي إمنا تسلمنا بخيمة مسيو ناب تقراي ديو ناب إثيوبيا خمو ناب إيرترا لا ننفوتينا سدتين ياتات كوينا مسيو نحرق إسلامنا خمية تأتات يومو أبزي كمية جرا تبرهالو مزح حجي حق عندها أبزي السعودية عرب كخلو خلوزي أبزي السعودية عرب بيت خريسان كسرحو ناتهم بيت خريسان كجبرو أي فكر تي تقراي دي إيرتراوسي أي فكر واي ساعتهم سدتين ياتات كوينا مسيو كلوسي أفكر كلهم سجاب أمناتهم كمان كسفح فحس تفقدوهم سلمنتاي جاء تقرر من نجارها سمعوا أمو كمية كثردوا تفتل مكة معركة بتحنا مكة كنا نعين عخان معركة بتحنا مكة أي تبصح كنا بيت فلت يا مكة صغير أي تبصحوا منها بحيمانوتي نايلة بسبعون من باريتهم نايلة الكني مكة نعي كم تأسلام أي تبصح مزو أي تبصح كن أي تفلت يعني بين كم زلاون أي تفلت يعني سلمنتاي أب سعودية هذا ود سعودياوي كريستيان يلن بملء سعودية أسلامية ولا حدا ترزبل يلن كلها أسلامية سلازي حنساب أنا كريستياني خب سعودية كريستيان رأخذ فلتة وأرثوذكس رأخذ فلتة بسعودية وسعوداوي خوينس أرثوذكس رأخذ فلتي سعوداوي خوينس أرثوذكس رأخذ فلتي أرى ملسي حجنا أبنت أب سعودية أم مكة سدتني تاتلو إثيوبيا نابنت يزبلك الله تردي خاني سدتني تاتلو زم سدتني زسب كلن زم لكلن بوتا يرخبوني تردي خاني فطاري مزم مسكون بوتا يقولهم مكان مسلم عدي على سلة أمن والدي عب حبشة مدري مسلم كميلو خمس متقلو أمت أتاري كله مسلم أب من نشوم كاب أقسم ويكا كاب تجري كونه تردي خاني إذا خاني بوليتيكا تجراس تفتر الله خنديت أورنا زنورو مسلم عدتات يمناويان بزح مسلمات عربات أبغى كلنا أبتمي زنورو لساعات ما تأجع بوتا أبزدلو لساعات ناي كريستنا بوتا تجري تخون إثيوبيا تخون إيرترا تخون ناي كريستنا بوتا المسلمات ما تأجع إيبا بشو ساعات كأكس فح مسلم هيمانوت كا أكل كله ترى دخاني هيمانوت مسلم كس فح يقولوا نعم ترى بوتا يوهبهم تبع له خمسي ب أب كم سدتين يخوينهم نعلم أب كم تجرم أيكون عتيمه كم ما نيو أنا كم تجراويتي كم كريستيان لازم كأس أوصل لك كأس مسال يبغى ما قالوا أبيوت كوالدو كفقر فيلهم ترى دخاني دام مسلم كس فح فيل شو خمس سنة هو موركيد السزبلا كاز اللي هو لك سدتين تكونهم كم تخلوه نوانا سفيح بوتا ذهبنا يوم أما كاز بالكابس عرب كا كندي سدتين تيزرنا نبر حبشة كريستيان مالت ترى دخاني نعو the same thing by the way أما كاز اللي كريستيان صبوتي أبان كلا مكرت حفتي كرد صبو طعم صبو زرابا بزعمي دس زبل إهين يزالو سعرات النبل ود حجي أنت دس زبل إهين ده فاكتي by the way ها عرب زي سبيشالي نا مدر حبشة هم تخلوا اسلمنا زسفح فعلو بتمدر حبشة أسلام يكون كمزي يكون ميلو أين يسألون بوطاهي بوم من سنة ابنتهم كسفح فوق عدل فتير لهم حجي حفرة يلنج نعدهم كيتكا باي ذا واي بسعودية تفوتوا لهم زحات كريستيان كم جنبوا دق السعودية إذا أمن بسيف زخ حدا بسيف زبل بمفرح جد ستيل كريستيان وكانوا أب تأخذوا لهم مصحف كلهم أفتحتي متر أسوي تأفتحتي عرات كبيرهم بدقهم كأ أسلام مسيلهم زخودوا أم دق السعودية الله سلازي فك أدلهم مالتي تأمنت كريستنا دق تعدوا خينهم أي فك أدلهم نمنتاي وزي جريها إتكرستنا زي أمدر حبشة مسيو نحرد عني كم سدتين يعقبوا من إنه توم كسفحفهم براكتس جوبرن فقيدوا لهم زي نتز بحبشة سدتين يخوين خدهم كله فقدي زجبا التاريخ زي أي طفوا مني جن أكا ندرفوتنا توم أمنت كسفحفح ما يكال أمنت بقى مسألة سلازي حلو زي تتساقم مالتي سبيشالي سعود عرب خمسة بلاد زحفتنا بعد ما أزيان إيش بس التجن بتحسسوا بخطر خلها تي تاريخ زي كم زلوا مساعته حكا وزغلوا سدتين يخوين كم تخلوا مدر حبشة قبلوهم أمنتهم كسفحفح فقيدوا لهم سجا كندي تقبل عشان نسألن زي ما هانون دي زريكا زي تاريخها تجاربه صنيحة بايزوي تاريخ كاي محرني يجا يكون فاكتي مالته كم زلوا قد أنا منخات له مرسيه بلو زي
ሚኒስትር ሓሶት ናይ ዲስኢንፎርሜሽን እዚ የማነት ሪኦ ኣለኹም ኤርትራ ንመግለፂ ሓላፊ ሃገራዊ ድሕነት ኢትዮጵያ ጌታቸው ረዳ ዝሃቦ ምላሽ ይዝብል እዚ ትሪኦ ዘለኹም ናይ ሓሶት መን እዩ ዝበሃል ንስማዕ ያ ሓላፊ ሃገራዊ ድሕነት ኢትዮጵያ ብዛዕባ ኤርትራ ዝሃቦ ቲያትራውን ፈጠራውን ክስታት ሓቅነት ከም ዘይብሉ ሚኒስትር ዜና ኤርትራ ገሊጹ ይዝብል ዳይሬክተር ሃገራዊ ስለያ አገልግሎት ጸጥታን ኢትዮጵያ ሬድዋን ሁሴን ኣብ አልጀዚራ ተላፊኑ ኣብ ዘውፅኦ ጽሑፍ ህወሓት ብድፊት ኤርትራ ኣብ ዝቀረባ መዓልታት ኣብ ልዕሊ መንግስቲ ኢትዮጵያ ውግእ ክኸፍት ይዳሎ ኣሎ ክብል ኣጠንቂቑ ኣሎ ኣብቲ ምስ ኣማኻሪ ቀዳማይ ሚኒስትር ኣብ ኣሕመድ ዝኾነ ጌታቸው ረዳ ብምዃን ብእንግሊዝኛ ጸሓፍዎ ዓንቀጽ ኤርትራ ንዕጡቃት ፋኖን ህወሓትን ትድግፍ ኣላ ክብል ወቂሶም ፕሬዚደንት ኢሳያስ ኣፈወርቂ ንስምምዕ ፕሪቶሪያ ተቃውሞ ከም ዝነበሮ እውን እቲ ብሓሙስ ዝወፅእ ጽሑፍ ክልቲኣቶም ሰበስልጣን ይኸስስ ብደገፍቲ ምትብባዕ ኣስመራ ዝርከቡ ኣካል ህወሓት ኣብ ዝቀረባ መዓልታት ኣብ ልዕሊ ፌደራላዊ መንግስቲ ኢትዮጵያ መጥቃዕቲ ክፍኑ ወሲኑ ኣሎ ኢሎም ብቐጥታዊ ደገፍ ኤርትራ ዓብ ዕጡቕ ሓይሊ ምኽታት ምስልጣን ምዕጣቕን ቀፂሉ ኣሎ ብምባል ነቲ ኣብ ክልል ትግራይ ስልጣን ተቆጻጺሩ ዘሎ ህወሓት ከሲሶም ኣለው እቲ ዝኾነ ጭቡጥ ምርትዖ ዘየቕረበት እንተና ቶም ብኤርትራ ዝምእከሉ ዝበሎም ሓይልታት ሕጂ ከዓ ካልእ ግጭት ንምውላዕ ኣብ ኣስመራ መቐለን ሱዳንን ሱቱርን ዘይሱቱርን ኣኼባታት የካይዱ ከም ዘለዉ ይጠቅስ ኣብ ዝቐረባ መዓልታት ብህወሓት ዝምራሕ ቤት ምኽሪ ሓደ ኣዋጅ ክተት ንምፅዳቕ ይዳሎ ከም ዘሎ ምንጭታት ንቢቢሲ ሓቢሮም ኣለዉ ይብል ንህላውን ድሕነትን ህዝቢ ትግራይ ንምውሓስ ዝወፅእ ኣዋጅ ብሄራዊ ክልላዊ መንግስቲ ትግራይ ዝኾነ ዕድሚኡ ጥዕንኡ ዝፈቐደሉ ትግራዋይ ብመንግስቲ ትግራይ ዝቐርበሉ ፃውዒት ክተት ተቐቢሉ ጉቡኡ ናይ ምፍፃም ብሄራዊ ጉባእ ኣለዎ ዝብል እዩ እቲ ሕጂ ኣብ ትግራይ ስልጣን ሒዙ ዘሎ መንግስቲ ኣብቲ ብፌደራላዊ መንግስቲ ዘይሕጋዊ ተባሂሉ ዝተፀገነን ኣብ መስከረም 2020 ዝተኻየደ መረፃ ዝቆመ ምዃኑ እዩ ህወሓት ዝገልጽ ሚኒስተር የማነ ገብረ መስቀል ብዓርቢ ኣብ ዝሃቦ ምላሽ ኣስመራ ነቲ ኣብ ትግራይ ዝተኻየደ ደማዊ ኩናት 2 ዓመት ዘብቅዕ ስምምዕ ሰላም ከም ዘይተቃወመቶ ይምጉት ይብል እኳ ደኣ እቲ ፖቶምኪን ክብል ዝገለጾ ገዛእ ሰልፊ ብልጽግና ጌታቸው ረዳ ዝመርሖ ዝነበረ ተደራዳሪ ጉጅለን ኣብ ልዕሊ ኤርትራ ወራር ንምፍጻም የሳስሎ ከም ዝነበሩ የሳላስሉ ከም ዝነበሩ ወቂሱሎ ይዝብል ኤርትራ ብፈቃድ ፌደራላዊ መንግስቲ እያ ናብቲ ዝተገደደ ግጭት ተጎቲታ ኣትያ ዝብል ምላሽ እቲ ኤርትራ በዓል ስልጣን ካብኡን ላዕሊ ዘገድስ ድማ ሓፈሻዊ ዕላማታት ኣጀንዳ ናይቲ ኩናት ብንጹር ኤርትራ ዘጠቃለለ ዕላማ ዝገበረ ምንባሩ እዩ ኢሉ ስምምዕ ፕሪቶሪያ ውሽጣዊ ጉዳያት ምዃኑ ዝገለጸ ሚኒስትር የማነ በዚ መንጽር ኩላቶም ወገናት ንትሕዝትኡ ብጽቡቕ ድሌት እንተደኣ ኣብ ግብሪ ውዒሎሞ ኤርትራ ነቲ ኣብ መንጎ ሓይልታት ኢትዮጵያ ዝተበጽሐ ስምምዕ ንምፍሻል ፖለቲካዊ ሽውሃት ኮነ ረብሓ የብላን ክብል ኣብ ኤክስ ጽሒፉ እቲ በዞም ክልተ ኤርትራ ኣሚን ኢትዮጵያውያን ሰበስልጣን ይኹን ብወገን ኣዲስ ኣበባ ብቐጻሊ ኣብ ልዕሊ ኤርትራ ዝቐርብ ፕሮፓጋንዳ ናይ ምድንጋር ወፍሪ ካልእ ግጭት ተጻብኦን ንምጽሕታር ዝዓለመ ምባልያ ተቃይማቶ ዘላ ጂኦግራፍያ ባዕላ ሃሪማ ተእዊ ብምባል እውን ምስ ኢትዮጵያ ተቕርበ ጽንሐት ሕቶ መበል ናይ መሰል ተጠቃምነት ዋንነት ኣፍ ደገ ባሕሪ ከም ዝተሓሓስ የመልክት መንግስቲ ኤርትራ ህወሓት ኣብ ልዕሊ እቲ ኣብ ትግራይ ዝነበረ ሰሜን እዝ ተባሂሉ ዝፍለጥ ክፋል ሰራዊት ናይ ኢትዮጵያ ዝተፈጸመ ስጉምቲ ነቲ ኩናት ከም ዝወልዖ ንኤርትራ ንምጥቃዕ እውን ውጥን ከም ዝነበረ እዩ ክምጉት ጸኒሑ ኣብ መንጎ ህወሓትን ብህግደፍ ዝምራሕ መንግስቲ ኤርትራን ካብ እዋን ደባዊ ኩናት ክልቲአን ሃገራታት ሒዙ ዝቐጸለ ቅርሕንትን ተጻብኦታትን ከም ዝጸንሐ እዩ ዝፍለጥ ኣብ ዝቐረበ እዋን ሒደት ዓመታት ግን ክልቲኦም ወገናት ምስ ኢትዮጵያ ምስ መንግስቲ ኢትዮጵያ ኣብ ወጥሪ ምትፍናንን ምእታዎም ዘቃረቦም ዝመስል እዩ ዝብል ኣስመራ መቐለን ብስም ጽምዶ ምሕዝነት ንምድልዳል ኣብ ዝጽዕራሉ ዘለዋ እዋን ኣዲስ ኣበባ ብዓይኒ ጥርጣረ ተጻብኦት ክትጥምቶ ጸኒሐ እያ ቶም ከም ተጻባእቲ ሓድሕዶም ብምዃን ኣብ ሕዳር 2022 ንስምምዕ ፕሪቶሪያ ዝፈረሙ ጌታቸውን ሬድዋንን ኣብ ጽሑፎም ኣብ ውሽጢ ኢትዮጵያ ዝፍጠር ግጭት ሕልሚ ፕሬዚደንት ኢሳያስ እዩ በሃልቲዮም እቲ ኤርትራ መራሒ ፈለማ መኻልፍ ክብል ነቲ ስምምዕ ገሊጽዎ እኳ ተነበረ ጸኒሑ ግን ኣብ ግብሪ ክፍጸም ከም ዝደልዮ ተዛሪቡ ነይሩ እቲ ንህወሓት ወኪሉ ነቲ ስምምዕ ዝፈረመሉ ጌታቸው ምክትል ኣቦ ወንበር ናይቲ ውድብ ፕሬዚደንት ናይ ድሕሪ ስምምዕ ዝቆመ ግዜያዊ
ምምሕዳር ትግራይ ዝነበረ እዩ ብስም ዘይጠቐሶ ገለ ኣኽረርቲ ኣባላት ናይ መሪሕነት ህወሓት ንቐጻሊ ኩናት ዝኾኖም ምቁራፅ ተፃብኦታት ክፍረሙ ይደልዩ ነይሮም ክብል ጠቒሱ ኣሎ ህወሓት ኣብ ዝቐረበ እዋን እቲ ስምምዕ ብወገን ኣዲስ ኣበባ ሙሉእ ብምሉእ ብምጥሓስ ንግዜያዊ ምምሕዳር ብምፍራስ ንሱ ዝመርሖ ክልላዊ መንግስቲ ከም ዝመስረተ ኣፍሊጡ እዩ ብወገን ፌደራላዊ መንግስቲ እውን ህወሓት ትሕዝቶ እቲ ስምምዕ ይኹን ምስ ኤርትራ ብዝገበሮ ዘሎ ፅምዶ ነቲ ውዕል ከም ዘፍረሶ ዘቕረቦ ክስታት ክስማዕ ፀኒሑ እዩ ዝብል anyhow ከምዚ ትሪእዎ ዘለኹም መግለፂ ልውፅይዎ ዘሎ እዚ ሚኒስትሪ ዲስኢንፎርሜሽን ናይ ሓሶት ማለት እዩ ሚኒስትሪ ሓሶት እዚ ይመስል ማለት እዩ ብወገን ናይ ትግራይ እዚ ዓሊ ዚኦም ወሃብቲ ቃል በልዎም እንታይ ሞ ወሃብቲ ቃል ክብሎም ብርባዓ እዚ መን ዝበሃል እዚ ኣረጋይ እንጅል ዝበለ እንታይ ዝብል ስምዕዎ ብዛዕባ እዚ ናይ መንኻትብሎ ኣባሳንጆ ናብ ትግራይ ዝገበሮ ፃንሒት ባይዞ ወይ ኩላቶም ቶም ናይ ህወሓት ፅቡቅ ከም ዘይነበረ መጠንቀቕታ ጥራይ ገይሩ ስለ ዝኸደ ከም ዘይሐጎሶም ነቶም ዳ ህወሓት ብምንታይ ኢኻ ትሪኦ በቶም ካድረታት ማለት እንታይ ሪእኩም ነይረ እዚ ናይ መንኻትብሎ ደደቢት ሃይለ ከምኡውን እዚ ስታሊን ወይ ከዓ ወላይ ዲኹም ትብልዎ ንስኻትኩም ተሓቀኛ ስሙ ብዛዕባኡ ወላይ እንታይ ዝብል ነይሩ ኢኹም እንታይ ሒዙ ንኢትዮጵያ ይመላለስ ዝበሎ ኣፀያፈ ክደግሞ ከማን ቁርብ ተኣሽሙ ዝኾነካ ኤንሃው እዚ እውን እንታይ እዩ ዝብል ኣብዚ ናይ ባይፍራ ከምዚ ዝገበሮ ገለ እንዳበሉሲ ብዛዕባ ገበናት ናይ ኣባሳንጆ እዮም ዝዛረቡ ኣብ ክንዲ ብዛዕባ ንሱ ዘምፅኦ ስራሕ ዝዛረቡ እዚ ካ ዝርኤካ መጠንቀቕታ ክገብር ይኽእሉ ኣባሳንጆ ናብ ትግራይ ኣብ ኩናትን ካልእን ከይከፍቱ ካብ ማሕበረሰብ ዓለም መጠንቀቕታ ናብኣቶም ኣቢሉ ኣሎ እንድሕዳ ጌርኩም ግን ግብረ ሽበራ ዓለም ክትፈጠኩም እያ ስለዚ ተፅዕኖ ክመፃኩም ይኽእል ዝብል እዩ so this is why ኩላቶም ወፂኦም ኣንፃርቲ ኣባሳንጆ ምኻድ ናብ ትግራይ ሕጉሳት ከም ዘይኮኑ ዝዛረቡ ደለው ኣባሳንጆ ናብ ከተማ መቐለ ትማሊ መፅኦም ነይሮም እዚ ስዒቡ ድማ ገሊኦም ከም ፅቡቅ ዕድል እዩ ዝብሉ ነይሮም ገሊኦም ድማ ምንም ዓይነት ለውጢ የምፅእን ዝብሉ ነይሮም ኣረጋይ ኣባሳንጆ ናብ መቐለ መምፅኦም ከመይ ርኢኻዮ ትኾን ንትግራይ እንታይ ክረብሕ ይኽእል ጀነራል ኦሉሴጉን ኣባሳንጆ الملكي أو حماق تاريخ الحالة فزاي أنا بطعم خالص أنا مو زمدري حدث ساي بيعرف بحال حزبي حجر تطفئ مس إنجليزيان تحاوروا وإنجل السرحي قبل على الدك أنا شو ما على إجازة يقولوا جبان في السماء بناء كتلة ساعات بناء فلسات ببرسة دك ساعات أو زمدري بجبان كوز قصص سوي حورة أفريقيا وركاتو مرئية زخانة كمزي عين السبعة ناكل مستمتعو أدرادرتي قال مالك زعلو خمزي خلق الله تي حورة أفريقيا زبهال ناي أفريقيا يعني كسواسبي يستو هذا حورة خندينا كم زوار غير كم زي دسكلني زريكا بسوانا السعودي نستقارو يكون زوا عن أفريقيا ولا عن أفريقيا زي متوحد شنو قريول نايتفات سبي نايتفات حيلي لكي سلذي وعلى بريطانيا بو تماريحهم وتصيحتو 5 زراعه يا خوين حزونا مقاله مونطو حدش فيدا ነገር የለ በኦሉሴጉን ኣባሳንጆ ዝመጽ ሰላም ዝመጽ ምርግጋዕ ዝመጽ ለውጥ የለን ስለዚ እዚ ናይ ጥፋት ሓይሊ ብስሩ ካብ መጀመርታ ጀሚሩን ሰዓይዚ ኣፖይንት ክግበር ከሎ ናይ ጥፋት ሓይሊ እዩ أنا ناي أبي أحمد حنت سانتم كل تجد يدبر مش مالك لك أبي كم نزي سأيجي تماهيرو إيو قبل علي زي قاتاتو حزب كف جنسايد في التمدلة سوون جنسايد جيفنس في التمي إنجليزاويان مش أخوينا مسلسل في التموا يوم ويا طلع لنا نيتعادوا سلادي تسابر إنا حق قرب زي كعلم ذا وهنا تسخ قرب كاين تم تعرفون سلازو قرو يو شيلاتو هالتلاقي صح حز عند زلان دار بكله منو قعزي زخنا ساي حماق تاريخ كزلوا زين هذا تجراي الشماغيلو سلام رهوا 5 اللي كام حساب دنقرناي سلازي يخونين يا حانتي سلام بحال بي أولوسيغون أباسانجو تماريحس أف تجراي سلام كمصيو ليلاو نحن تجراي بلي ذو النجار يلا نزي كم حرنا تخسر خلال الله ذو مثلا تالي بوغن حوحات صغر مدرادر نطبي خونا له إلنا نحنا نحسو نقرا من قدون فتوتنا صلاتنا كفوت وزلو كم تناي بريطانيا
ኣይኸውንን ካብ ድሕረዚ ቁጥሪ ሓደ ሕገ መንግስቲ ክኽበር ክእል ኣለዎ ናይቲ ሃገር ሕገ መንግስቲ ክኽበር ክእል ኣለዎ ሕገ መንግስቲ ከዓ ካብ ልዕላውነት ናይ ክልላት ምኽባር እዩ ዝግበር ሰወርነት ናይተን ሪጅናል ስቴት ዝበሃላ ክኽበር ክእል ኣለዎ ስለዚ እዚ ክቕበሎ ድዩ ኣብዪ ኣሕመድ ሓደ ካልኣይ እቶም ንሱ ዝፈጠሮም ብስም ፓርቲ ብስም ግዛዕ ምዛዕ ኣዲስ ኣበባ ተሰዲዶም ዘለው ኣብ ዓፋር ዕጥቂ ዕጢቑ ወዲውዎ ዘሎ ንሱ ንመንግስቲ ትግራይ ክኸርክቦም ድዩ ሕዚ ብወገን ሕወሓት ዝቐርብ ቀዲሙ ዝመፅእ እቶም ኣብ ዓፋር ዘለው ብዝተፈላለዩ ቦታታት ሚሊሻታት ኣሰልጢኖቶም ነቂላዋሽ ዕጥቂ ዕጢቑዎም ዘሎ ከምኡ ስምረት ግዛዕ ምዛዕ ዝበሃላ ፓርቲታት ሃዲመን ኣዲስ ኣበባ ከይደን ዘለዋ ኩሎም ገፊጡ ናብ መንግስቲ ትግራይ ከርክቦም ድዩ ንሱ እዩ ዝቐርብ ዘሎ ሕዚ እዩ ክመፅእ ትሕቶ መጀመርታ ናብ ድርድር ክንኣቶ ተኮይና እቶም ፀጥታ ናብ ድርድር ክንኣቶ ተኮይና ከረክቦም ድዩ ክድ ኣላ ኣታ ዝኣረገ እዚ ስጋዕ ከኒ ይምዕንጅሉ ገረመካ ኮይ ነቶም ሓይሊ ሰላም ዝበሃሉ ትማሊ TDF ዝነበሩ ካብ በዓል ጌታቸው ጀሚርካ ዓፃድቃንቶም በዓል ወደን ጥሩ ዝመርሕዎም ኣብ ሓራ መሬት ዘለው እዚ ከረክቦም ድዩ ሕጂ እንታይ እዩ መደራደሪ ሲ ዓቕሚ ሓይሊ ኣለና ዝዓይነቱ እዩ ይዛረብ ዘሎ ምስ ሻዕብያ ምስ ኣምሓራ ፅምዶ ስለዝገበረስ በቃ ዓቕሚ ኣለና ሓይሊ ኣለና መፈራርሒ ንደራደር ንኽእልና ከረክቦም ንኽእል ዘይከላዋዕ ዘርጉ ዘለው ገንዘብ ንሃብካ ግዛዕ ንሃብካ ስልጠና ንሃብካ ኣብ ህዝቢ ትግራይ ረፅቢ ንክላዓል ህውከት ንክላዓል ትገብሮም ዘለካ ኣኪብካ ኣርክበኒ ዝብል መንግስቲ ትግራይ ሕቶ ከቕርብ እዩ ሕዚኣ ክገብራ ድዩ ኣብዪ ኣሕመድ ሓደ ካልኣይ ኣብ ትግራይ በጀት ተዓፅዩ እዩ ነዳጅ ተዓፅዩ እዩ ናይ ንግዲ ግዛዕ ምዛዕ ተዓፅዩ እዩ ኢንቨስትመንት ተዓፅዩ እዩ መድሓኒት ከይሓልፍ ብምሉእ ኩሉ ነገር ተኸልኪሉ እዩ ሕዚ እዙይ ክገብር ድዩ ዝዓነወት ትግራይ ባዕሉ ዘዕነዋ ካልኦት መሻርክተን ሒዙ ዘዕነዋ ትግራይ መሊሱ ክፅግና ፈቃደኛ ድዩ ዝዓነው ፋብሪካታት ናይ ትግራይ ናይ ኤፈርት ሓዊስካ ናይ ግለሰባት ብምሉእ ኣብ ትግራይ ዝበፅሕ በደል መሊሱ ክክሕዝ ክፅግን ቁርብ ድዩ ሱርቲ ሃገር ከኒ ሕዚ ዓቕሚ ኣለዋ ዶ ከምኡ ክትገብር ኢትዮጵያ ዝብል ነገር ንሱን ክረአ ከሎ ኣለዎ ካልኣይ ናይ ኣብዪ ኣሕመድ ዕላማታ እዩ ሕዚ ሰብ ዘይርድኦታ እዩ ኣብዪ ኣሕመድ ኢትዮጵያዊ ከም ዝኾነን ኢትዮጵያ ክትቅፅል ከም ዝደልን ኢትዮጵያ ናብ ልምዓት ናብ ሽግግር ብልጭልጭ ኣብ ግዛዕ ምዝዓ ዘትኩር ዘለ ሰብ ትኩረት ዘይገብረሉ ኣብ ናይ ኢትዮጵያ ዜጋታት ነይዋቶም ኦሮሞ ኢድ ንብሎም ዘለና ቶም ኣያት ቀሊል ከይመስለኪ ንሃነፅ ኢልና ተበጊስና ን30 ዓመት ቀሊል ዘይበሃል ጉዕዞ ተኸይዱ ቅቡልነት ንምስፋሕ ተባሂሉ ካልኣይ እቶም ናትና ከደምቲ ኣብኡ ሃዲሞም ዘለው ተዓቂቦም ዘለው ከደምቲ ክንብሎም ከለና ክንፀርፎም ስለ ዝደለና ኣይኮነን ካብ ንፅረት ሓሳብ استراتيجي رأي حلمي أبناء من حلمي يوم تعزيهم ذلوا أبناء أبي أحمد حلمي كشاوي تهاجر أم يفتر زخور ذلوا ركيب وهنا جعزة أو أتيها أو زي داس كات خاطر لهم حساب دون كورنا يتوب أسوسية خلكل أبي أحمد وي زخونا حارب عصد أنا أرما خم خلكل سي لا بحكي سوس شو ذلوا يكون كم غير كأي هاجر فرسيلهم تم تعادو نديفهم صحيفهم زهوا سلت أنا نوعي وان سلت أنا هو سلت صمولي الفهم هذا تجارو عم حراي توانا محلخ خويناتنا لنا على زروحاني انتاي لو ما أو خبلي زيلو أنا قل أرجع زي كان نحكي بوليتيكيا غير ما مشوا من زلف لفوا غير من كوي أرجع ناتنا ده حيش أرجع نايتقرأ honestly فينا أرجع ناتنا حيش هذا شيء أنا صار العلجنو نسوق حيش كابزي إيه سوق راهي دازيكو زيكو بخودو كايز عشرة زتالة أرجع ولا هنتي مالتي بجنزة بجلا زتالة سبعة يكونن هاتي نعوزهم سبي يزيد جن بعد زيكو 5 قرش خسر لك هتزول حجي مغير كونير أي تايم أنتر هم حات تطعم بالكونير نالات كيسر تزي فريق 5 برهانة أفي وزن لمبر إذا بخودي يوز عشرة زتبر مالتي قرب زي شنو اللي بناون تقول لي عبايد وح يا زي فلتكم ذلهم نسي حجي أبزي بزح حتفتف زوج الله شعبا شعبي أزجوا رجبنات نهجدف وين إسياس ناتي رول موديل ندابل إزاربنو مول رول موديل مالتي بعد ما يقولين بعلون شيء مال انتهي يفكرون يوم شعبيها لا شعبيها وقنت زي كيف اللي تقاري كنا نيلهم شيء يهددني يوم حتى يوم دمر دم تقرأي خزنا توم فوق حلم ها هيلهم استزرعوا حمراح تخاكو جنزب تكور هاجرا والنت كسرحوا مس مليونات دولاراتهم يوم نبر قبر خير خبو أبغى قوات تشبك عمساني حمها شعيا مصيم مقالة عدوى الشريخ خمس بيرنا حسوتي بقى قلت يا زرزلة حادث بينهم
بمولم تام كم مجمع شعبياتي بس ما تصير زنزل فيكي تقراواي اي تتهلل بالزرات حاسب بقى فيكي حاسوتي فيكي لوك كل تمن حاسب على مش عبيها نخكلا قولوا مش عبيها تصوم دون قبرسي فيكي وحسيتي ولا عندي قبل نكالهم إذا كله زبحاز نبره ويا نجن مش كناي هو ترى أخف في اللامبر زي نقحس قاعد نقح نسود حريرون بر ممهر يماني إزبال تانيرو نسوم دقومن بيتسومن أوروبان أمريكان إنام هرو بدخات تقراواي كقلدو نعت العرض تعتق بنجحاد بلو ناولو أبدا مسوي يعني يكون براديو زحلفوا وفقرة جيزية زحلفوا نزي جيزية زي تقلب نتجارو زي تقم سلا زخانة تقراي يتستمنزع مسواتي يا حواتنا سساش واقاز خفلنا له مئة عسران شيء زقوسلنا له نام معرف ونتات مزيد كلاتنا معارض فتحاوي ديمقراطية ترقاقة سنة معارض نحاف تخفف الزلوة تقراي كده فتر شعف بس احنا سنزلنا بزمانة عينة تنقد نحو بروباغندا كيد اسبيشال من اسي كاب سمعت انك تنسل لازم تقرأ حل سلاي حد هو حتى رأيت الله أو تاريخ أنا تاريخ من هي أم حرام لازم تقرأ سلاي أو نأيك تاريخ حدا بير تشوف لنا إذا نحو حتى نحسد بروباغندا أم حراي مسكا أوروما مسكا تشوف كاي أكلك كاي زبال أكايدا صحتك كم تفهم 30 عمت تدناغرو يا أخي حزز بتقرأي زلوا من معرفة تاي نظام جبلنيا تاتزيهم أحليفوا معها نسوم دقومن بيتسومن أوروبان أمريكان إنام هرو بدخات تقراواي كقلدو نعت العرض عوقيا كلهم حجي ندا شعبيا ولا ندا هوحات بلو دقوم عبد دقن عبد صبق تمرت ندابلو بود بدخان يا أبي أزلا زلو زربا فاكت إذا تقرأي بايزوي عقل وديو فلا يسوم بنا نتيرون حدا جيز خزار بخلوسي أنا كل جيز يرسعن إن الله أصلي إني تقرأي المفترنات لاقي كاي حاري بمن بحالفتي كمرحتي عددا تاجرة قدس هاجر كويا تمريت كنت قدست هاجري التوارخت هاجر كويا ما كم تقرأي كويا جين انتهي كم زلو سلطان حزب سبل العشرقي لعب من جهة يجمر كنت زلمع من جهة تقارو نقعو هاي تنقعون كن ذا عاد زيها نبادة تخدله سوى حدا بب حدا ناماته اتساوت من اسي يهدم يزلو حبتن ما ترزلي وزي خنزين نار ايه تسرح تطات نار ايه تحقنا خد نار ايه افتح حد نقرنا خد افتح حد نقر خد كل حمق كل رصح كل تشنا حقي اللي تخيدخ هوا همزي يزلمر نيقولوا سلازي اللي نحنا تعدي سينا لا بقينا ناخد ندق فينا له أصلي إني تقرأي المفترنات لا فينا له أصلي إني تقرأي المفترنات لا كاي حاري من قتيل ولا لك ممرية مالي هوحات من أقصد له كنا متنقطعكو يهول نيرم غالع مالتي ولا سب ميديا بدق زلون بعلو كنا اسمه تنقطع خندي نقرات نحراي ولا تي شعو تي عاوز نبره حزبي بسليتن بخال سلازري از نبره بيجا زردو بايزوي بزحات نير ولا خبرنا جميل كاجيجا انا نردو نيرنا ردهمني ولا ميت خلص فيديو يراني ربع انت تجرن كم تاش من غورو بتعمي زحزنا كابايزوي دنقرنا انت لو افلطو انت زي لبحد حبرتكم يا خات تقبر اب تقراي رأي وزي حدش اما قال صح والله اما قال انت حد يحكي هذا ولا انت جزعه شو خلو اسخن من بحجر عيبلك يلا قفع تعينت قفع كايدا لريو مش جناي زولدو نابيهم كتو ودلهم كم جي غيرهم غفيفو نابيهم كتو ودلهم ايردا كان كنات جقا خلقو ميلان فرق انت في انهم صنيحهم سي حجخ كنديم كتفو ابزي بايزوي شو وداسه زحوا دبرصن ملخت لني لبوا وي كاب مخري يزبلالا بريزيدنت لونشم دحر خوين تراليو سلاز والا وليد كونكو بريزيدنتختبل تخلها سلاز حدا قلع ولا دمو بريزيدنت ولا شمو بريزيدنت دبرصن ገብረ ሚካኤል ገለ እንዳትፈልካ ጽዋዕ ንዘላል ወይ ከፍካ بريزيدنت مخان تاع ገብረ ለና ናትካ بريزيدنت مخان ትግራይ ታይጦም ናትካ بريزيدنت مخان ናይ ትግራይ ጸገም ሃመ ገሪ ክፈትሕ ልኽእል ምሻዕብያ ኮፊልካ እንዳውጋዕኻ شعبيا كنا እንዳተማየጥ كانوا على كتحزازل كنا في نفط እንዳልك ካብ شعبيا ልብስ ጸላእኒ እዲዮም ትግራይ ካብ شعبيا ልገደደን ትግራይ ላቆሰለ ለድሜ ለቀንዘው ኃይልን እዲዮ ዝምድሪ
مش شعبيا اندحر كتوقع خيلكم مس إساياس كوفيلكم اندحر كتمايات خيلكم كتردادو اندحر كيلكم عين اخترئ اندحر كيلكم مس زخونه ناي تግራይ ጸላኢ ንሱኽ ትገብሩ ትኽእሉ ኢኹም ምስ ፋኖ እንድሕር ንሱ ጌርኩሞ ዋይናት ምስ ማእኸላይ መንግስቲ ንምንታይ እዩ ታሪካዊ ጸላእትና ግዛዕቲ ማለኹም ዝገይሮምና ከም ዝበድሎምና ገለ እወ ትኽክል ግን ብሓባር ኮይም ገይሮሞስ ብሓባር ኣስመራ ለኺደካ ኢንተረስት የለልካ ስለ ሓሰብካ ወይ ከዓ ምስ ፋኖ ናይ ስልጣን ናይ ግዛዕ ጎንፀ የጋጥመኒ ኢልካ ኣሚንካ ኣለኻ ማለት እዩ ወይ ራስ ምስተራት ኪሎ ለሓይሊ ግን ትገና ለይተወደአ ተፋነነሉ ትመናጠሎ ስልጣን ሃፍቲ ገለሎ ማለት which means 4 ኪሎ ርስኩም ሒስኩም ይኹም ኣፍታለ ይብልኩም ዓቕሚ መቐለ ብቁጥዑ ተመሓድሩ ለይኻልኩም ሰባት ትግራይ ብቁጥዑ ክትርኑ ለይኻልኩም ሰባት ሕዝውን ሕልምኩም 4 ኪሎ ሕዝውን ሕልምኩም ኢትዮጵያ ምሕዳር እዩ حزون بتناي 83 هذا كتكونهم تمكر لا خاوي موزي بقى وزح حقت بالبهير سوات اكي ودا فيدرال حيل تحت رجع الكاس نا ايتيوبيا ما راح تكون تا لحاسكم ما بحيل بطمنجا لسفركم لا نايدجن ومبر بقطع عندهم محاضر وانسان مجمره على مليول تهزبن مجمره خاصه موضوع تهزبن مجمره خاف ችግር وضوع تهزبن مجمره تدرير حدر قسينو حدر دقيس حدر غورو ካብ ስቃይ ካብ መከራኻው አንዛ ካብ ስኽፍታ ካብ ሰቐቐን ደውፅዎ ናጋ ድሕር ናጋ ድምፂ ድሮን ድምፂ ኣየር ድምፂ ኩናት ሰማዕኹ ካብ ልብል ሰቐቐን ዶ ኣድሕንዎት መንእሰይ ዓዱ ክነብር ገበርዎ ዓዱ ቀሊኡ መሪርዎ በብመዓልቱ ካብ ትግራይ ልወፅ ኣለዋ ኣየራትን ባሳትን ክንደይ መንእሰይ ተዳፊኡ ልወፅ ኣሎ እሱ ነግበር መጀመርያ ትግራይ እንደመሓድር መጀመርያ ትግራይ ብቅጥዑ እንደ መንግስት ኹኑላ መጀመርያ ኣብ ትግራይ መንግስት ምዃንኩም እንደ መጀመርያ ረጋግጽ ማን መንግስት ኢልኩም መጀመርያ ሕደግ ወዲሳ መኻድሞ ሕደግ ወር 4 ኪሎ መቁማትሞ መጀመርያ ሲ ኣብ መቐለብ ለጀምቢሮስ መንግስት ዲኤል ካስቃዓት ካሕት ታይ መንግስት ለብል ነገር ነክ ታይ ሕጊ ኣይነ ሕገ መንግስት ኣይነ አንቀጽ ይና አሃ መንግስት ጌርካ በየናይ መንገድ ይኸመጽ ኣብ ናይ ትግራይ ይኹን ኣብ ናይ ኢትዮጵያ ሕገ መንግስት ሻድሻይ ዓመት 7 ዓመት ስልጣን ጽናሕ ልብል ሕግንዮ ካብ 5 ዓመት ሓንቲ መዓልቲ ሓሊፋስ መረት ትግልበጥ ያልካ ኩናት ለኣተኻሉ ሕግ ይኹን ዲጂ ትለማ አንተ ተረጋግጸላ ህዝብ ቅቡልነት መን ኣይናይ ህዝብ ኣይናይ ወረዳ ኣይናይ ጣብያ እዩ ተማይጡ መኺሩ ድምጽ ህው መንግስት ኹነ ለይሉካ ናብ ስልጣን ናይሉካ መን ኣበይ ረኺብካ ህዝብ ቤት ፈልጦት ህዝብ በቀናፍታ ስልጣን ለብጸተካስ ጉልበት እያ ጠመንጃ ኣብ መቐለኒ خاص በቃ ከም ሓደ ተራ ሽፍታ በኃይል ብጠመንጃኻ በቃ ምስት ህዝቢ ጽላሎትካ እንዳራኻ ብፍርሕት ነበረልኻ ህዝቢ እውን የተኣምኖ ይሱነ ያምነካ ከም መንግስት ይርኤካ ምስ መናእሰይ ትግራይኻ ሕዚ ንዑ ተጋደሉ ክትጓየት ውዕለልኻ በኃይል ማለት ህዝቢ መንግስት ይሉ ተለሓስበካ ከም መንግስት ለቀበለካ ወይ ተበጽሕ ነርካ መጀመሪኡ ብዙሕ ነገራት ኣብ ትግራይ ተቀየሩ ሰብ ዓዱ ሓዲጎ ይምተሰደደ ነይሩ ኣብ ጎንኻ ኮይኑ እዩ ጸገማት ክፈትሕ ክምኩር ነይሩ ኣብ ጎንኻ ኮይኑ ናይ ትግራይ ሽግር ከኣልኽ ምኩር ነይሩ ሶ ምርድዳ ሕዝቡን ፖለቲካ ይከኣል እዩ ኩናት መቕራይ ይከኣል ኩናት ንትግራይ ናይ ቁጽር ሓደ መማረጽ ክኸውን ኣይኽእል የውልን ሕዝ ትግራይ ብፍጹም ዛዓ ኩናት ክትሓስብ የብላይ ናይ መጨረሻ ተገዲዳ ክትኣትው ትኽእል ጉዳይ ክኾን ልግቦ ኸም እንተ ኮይኑ ቀድምካቶም ካልኦት መማረጽታት ሙሉኦም ክትከዶም ኣለካ ኩሎም ስለዚ ኩሎም ስልጣንካ ግዛዕኻ ኩሉ ሓደጋ ኣቲኻ ዋላ ክትከዶም ኣለካ ወይለክ ደብረጽዮን ኣነ ፕሬዝዳንት ተለ ኮይነ በቃ खाሊ ምንም ነገር ክስራሕ ይኽእል ኢልካ ወጢርካ 3-4 ዓመት ረብሽካ ካብ ናብ ስልጣን ትመጽእ ስልጣን ይቕረየንሞ ዋላ ወዲ ወረደ ይቀጽልሞ ዋላ खाሊ ሰብ ይምጻእሞ ዋላ ዝመጽእ ይምጻእሞ ግን ምስተና 4 ኪሎ ሓይልስ ክነውግዕ ንኽእል ዶ ኣብ ምንታይ ጉዳይ ክንራዳእ ንኽእል ታይል ደሊ ታይና እንደሊ ኢልካ ክትወግዕኒ ካሕዞ ኦባሳንጆ መጽኡ ወተን ኦፈር ሒዝዎ ለመጸ ግልጽ እየ ስለዚ ውዕል ፕሪቶሪያ ኽብሩ تجزاو محلارنا بوتو ملسوا تبحيلهم اللي جوركم بملؤ قالوا بدحرينا خنوقع نخلو الديمانديو نسهد دارات كده سوسو مسارات كيركات اخاتب انا بريزيدنت بسر انا بريزيدنت اللي خوين ما تواغانيو خالي كله بقى خنوقع نخلي قدميو مجمر انا عاي بريزيدنت مخاني تقبلوني وعناتك بريزيدنت مخان تاغور لنا ناتك بريزيدنت مخان تግራይ ታይጦም ناتك بريزيدنت مخان ናይ ትግራይ ጸገም ሃመ ገሪ ክፈትሕ ልኽእል ናይ ትግራይ ጸገም ናይ ትግራይ ጉዳይ ናይ ትግራይ ረብሓ ካብናትካ ፕሬዝደንትነት ካብናትካ ጉራ ካብናትካ ትዕቢት ካብናትካ ኢጎ ልበለጸ እዩ ተደሊኻ ብፕሬዝዳንት ማዕረግ ለኾነ በቃ ኣብ ገዛኻ ስልጣን ክንበካ ጸገም ከይብሉ ፕሬዝዳንት ልብል ሹም ድሕር ትኾይኑ ተደልዮ ስለዚ ዋላ ወሊድካ እውን እኮ ፕሬዝዳንት ክትብል ትኽእል ኢኻ ስለዚ ሓደ ቆልዓ ውለ ድማ ፕሬዝዳንት ወለ ሹም ካው ፕሬዝዳንት ደብረጽዮን ገብረ ሚካኤል ገለ እንዳተባህልካ ትጽዋዕ ንዘለኣል ወይ ከዓል ኾነ እድርና አልሽና ንሾመካ ሞኻ ፕሬዝዳንት ንብሎ ትመጸውያ ሶ ትመጸውዕ እንድሕር ኮይኑ ድድለ ህዝቢ ብለይብሉ ህዝቢ እንዳ በብመዓልቱ ኣብ ልስደደሉ ወጽዮ ብልጠፍአሉ ህዝቢ እንዳተነገፈ ብልዕለሉ ዓዲ
ناتكا بريزيدنت بوان تግራይ ታይጦም بريزيدنت لمشوم بوان تግራይ انت يطقሙ ህዝቢ ጸፈን ዘሎ ሓደ ግዜ መደንያ you know ነብረዘዚ ዋላ ካብታ ናይ ፕሬዝዳንት ትግራይ ተወሪዶም ዝኾነት ማሕበር ገይሩ ኣታ ፕሬዝዳንት ክኾን ዝደሊ ኢላ ትዝክርዋዶ ሳንዳ ሰሓቀት ኣሽሙ ገይራ ዋናት ሸ ግዜ ማለት እዩ ሓውቂ ኣይተጋገን ማለት እዩ ሚለን ፈረቃን ኣብ ፕሬዝዳንት ከለኻ ንስኻ ህዝቢ ትግራይ ጠፊኡ እዚ ወቅረብ ክስቆረካ እኮ እዩ ዝግባ ያኽለኒ ነቲ ህዝቢ ሲሓለት ክትሪኦ እኮ እዩ ዝግባ ማካ ኣኺሎም ንሳቶም ኣብ ስልጣን ክቆደጩ ረብሓ ስለ ዘለዎም እኮ እዩ ኣብኡ ኮይንካሲ በቃ ብዙሕ ነገራት ትህፍትም ትነግድ ብላይካ ትኸውን ናይቲ ህዝቢ ጥፋዓት ፈፂሙ ይግድሶም anyhow ኣብዚ ናይ ኢትዮጵያን ብሮድካስት ናይ ለማንቲ 2 ዓመት ኣብዚ ከመጋበት 20 years ማለት እዩ ሓፂርቲ ኣምሓርኛ ንክልተ ዓመት ካብ ምውጋእሲ 10 ዓመት ምዝርራብ ይሓይሽ ዝበሎ ናይ ዶክተር አብይ ከም ትሪኦ ኣለኹም ኣብዚ ማለት እዩ ቅድሚ ሕጂ ዝተዛረቡ ከም ሓድሽ ገይሮም ኣሎ ዘቕረብዎ ኣሽሙ ከምዚ አብይ ይፈርሓና እዩ ህወሓት ኣብዚ ይፈርሓና እዩ ንዝብል ኣብዚ ትንተና ሂቦም ኣለዉ ክልተ ዓመት ካብ ምውጋእ 10 ዓመት ምዝርራብ ዝብል ናይ ኣብ ኣብዚ ኣሽሙ ገይሮም ኣለዉ ብዚ የብፅግና የሻዕብያ አዲስ የዳብ ሴራ نسمع እስከዚ ከም ትንተና ገይሮም ዘቕረብዎ እሳት እያቀጣጠሉ እየሞቁ መኖር የሚቻል ይመስላቸው ኃይሎችም ካሉ ስተት ነው ዛሬም ታሪካዊ ጠላቶቻችንና ምቀኛ ጎረቤታችን ተቀናይተው የውስጥ ባንዳ ቀጥረው አገራችሁን ለማፍረስ እየሰሩ ያለበት ጊዜ ነው እድሜ ለመከላከያ ሰራዊታችን አከርካሪያቸውን መጥቶ ተሽመድምደው ጣረሞት ላይ ያሉበት ጊዜ ነው ጾም እንደሚደግፍ የሚባል አካል ማለት ነው ስለዚህ የሚያዋጣን ከፌደራል መንግስት ቀንደኛ ጠላት ነው ወቀንደኛ ወዳጃችን ጾምዶና ኤርትራ ሻዕቢያ ነው የሚል አካልም አለ የኢትዮጵያ ታሪካዊ ጠላቶች የሚገዟቸውን ኃይሎች ገዝተው በስፋት አሰማርተዋል ፕሮፓጋንዳ ሰርተዋል ዛሬ ጽምዶ ብለው የከፋት ጥምረት የፈጠሩ ኃይሎች ኢትዮጵያ በደም ጎርፍ እንድትታጠብ ሌት ከቀን እየሰሩ ነው ለነዚህ ጥፋት ኃይሎች ፖለቲካ ማለት የህዝብ አገልግሎት አይደለም የኪስ ማበልጸጊያ እንጂ ሀገር ማለት የሉዓላዊነት መገለጫ አይደለም የግል ፍላጎታቸውን ማስከበሪያ አጥር እንጂ ጽምዶን የፈጠሩት የግብጽና የሻዕቢያ ስርዓት የአንድ እናት ልጆች ጫፍና ጫፍ ረግጠው አላስፈላጊ መስዋዕትነት እንዲከፍሉ ለመሬት እያመቻቹ ነው የኢትዮጵያ ታሪካዊ ጠላቶች የሚገዟቸውን ኃይሎች ገዝተው በስፋት አሰማርተዋል ፕሮፓጋንዳ ሰርተዋል የባንዳነት ተላላኪነት በጥቂት ጥቅም ሲባል ታዛዥነት ካልቀጠቀጥክ ካልገረፍክ በስተቀር በንግግር ያለማመን በሽታ መፈታት ያለበት ይመስለኛል የትናንቶቹ ጽምዶች ኢትዮጵያ ከባህር በር በማራቅ ህዝብና ሀገርን ያቆሰሉበት ታሪክ ሁሌም ይታወሳል የሱዳን የግብጽ የኤርትራ ቅንጅት በመፍጠር ኢትዮጵያን ከባህር በር የማባረር ዘመን ነበረ የ1960ዎቹ ትውልድ ዛሬም ይህ የጥፋት ጥምረት ለኢትዮጵያ የባህር በር ጥያቄ እንቅፋት ሆኖ ተቀብሏል በተለያዩ አቅጣጫዎች የትርምስ አጀንዳዎችን እየቀረጸ ወደ ተግባር ለመግባትም አለው ይያለ ነው ጥቅምት 24 2015 ዓ.ም ለኢትዮጵያ መልከ ብዙ ቀናት በዚህ ቀን በኢትዮጵያ ዘመናዊ ታሪክ ውስጥ እጅግ ብርቅ የሆነው በውይይት የመስማማት ባህል እውን የሆነበት ነው የፕሪቶሪያ ስምምነት የስምምነት ከኢትዮጵያ አልፎ ለቃጣናው እፎይታ የፈጠረ ነው ለጽምዶዎች ግን ይህ ቀን ትውልዱን ከደም ጎርፍ የታደገ ሴራቸውንም ሜዳ ላይ ያስቀረ በመሆኑ ሊዋጥላቸው አልቻለም ሰላም ለነሱ ስጋት ነው ምክንያቱም በሰላም ጊዜ የጥላቻ ንግዳቸው ይከስራል በመረጋጋት ውስጥ የሴራ ድራማቸው መጋረጃው ይገለጣል የሻዕቢያ ስርዓትን ጠቅላላ አስተሳሰቡም ይሁን ስርዓቱም ይሁን የማስረጽ በሌላ በኩልም አለ ጾም እንደሚደግፍ የሚባል አካል ማለት ነው ስለዚህ የሚያዋጣን ከፌደራል መንግስት ቀንደኛ ጠላት ነው ወቀንደኛ ወዳጃችን ጾምዶና ኤርትራ ሻዕቢያ ነው የሚል አካልም አለ ስለዚህ ይህንን ደግሞ ሚዛኑ የሚያስተካክለው ህዝብ ነው ማለት ነው
ምክንያቱም ያ በፊት የነገርኩህ ህዝቡ የሚያዋጣ እኛ የፈጠርነው ስርዓት እኛ የተታገልንለት ስርዓቱ አለ ያለፈውን አልፈዋል አሁን ግን ወደ ኖርማል ህይወታችን እንመለስ የሚል ህዝብ አንክሮ ሲወጣ ወደ ስርዓት ይገባል ማለት ነው አይ አይደለም አሁንም ቀንደኛ እና ዋነኛ ወዳጃችን ወደ ሆነው ነው የሚሄደው የሚለው ደግሞ ጽምዶውን ይዞ የኢሳያስ ስርዓትን ማስረጽ ነው የሚሆነው ማለት ነው ስለዚህ በዚህ መሃል ያለው ሽኩቻ ቀላል እንዳይመስልህ በጣም ከባድ ነው ዛሬ ኢትዮጵያ በዓለም አደባባይ ከፍ ብላ ትታይ ዘንድ የድህነት ስሟን ለመቀየር የሚያስችሉ ስራዎች እየተሰሩ ነው ኢትዮጵያውያን እጅ ለእጅ ተያይዘው የህዳሴ ግድብን አጠናቀዋል የኢኮኖሚ ነፃነትን ለመጎናጸፍ ሌት ከቀን እየተሰራ ነው ይህ ያልተዋጠላቸው ኃይሎች ጽምዶ በሚል የክፋት ጥምረት ሀገር በደም ጎርፍ የምትታጠብበትን ቀን እየቆረጡ ነው ይቅርታውን እንደ ፍራቻ መተውን እንዳለማወቅ ንሰብሰብን እንዳለመቻል ወስደው የታለሉ ወንድምናቶቻችን በየጊዜው በግራ በቀኝ ስልጣን ለማግኘት ያለው አማራጭ ኃይል ብቻ ነው ብሎ ያመኑ ወገኖች አሉ ከጅምሯ የተቀደመች ሐሳብ ናት ማለት ጅምሯም መነሻው መድረሻውም ይታወቃል እሱ ብቻ ሳይሆን አባቷ ማን ነው አያቷ ማን ነው በደንብ የሚታወቅ ሐሳብ ነው እንደ ሐሳብ የኢሉዓላዊነት ደግሞ ጸረ ሉዓላዊነት ሐሳብ ናት ኢፍትሃዊ ሐሳብ ናት አንፌር የሆነች ሐሳብ ናት የምትመክን ሐሳብ ናት ኢትዮጵያውያን የሀገር ሉዓላዊነት ከፍርሰት አደጋ ፊት ሲቆም የመሪዎቻቸውን ጥሪ ተቀብለው ጠላትን በጋራ እንደሚቀጡ አድዋ ትልቅ ትምህርት ነው በአድዋ ኢትዮጵያውያን ውስጣዊ ግጭቶችንና ቂሞችን ወደ ጎን ብለው በአንድ ምሽግ ወድቀው የዘመን ብዛት የማያወይበውን ታላቅ ታሪክ ሰርተዋል ጽምዶን የፈጠሩ ኃይሎች ግን ይህን እውነት ዘንግተውታል ኢትዮጵያ ሁላችሁም እንደምታውቁት ጥንታዊ ሀገር ስርዓት ያቃል መንግስት ያቃል በሚያስፈልግ ጊዜ መሰብሰብን ያቃል በሚያስፈልግ ጊዜ መዝመትን ያቃል በሚያስፈልግ ጊዜ ዋጋ መክፈልን ያቃል ይሄን ህዝብ በትናንሽ ፕሮፓጋንዳ ሸብረክ ማድረግ አይቻልም የጽምዶ ዋና መሐንዲሶች ግብጽና ኤርትራ የአንድ እናት ልጆች የሆኑትን ታሪክና ደም ያገናኛቸውን ወንድማማች ህዝቦች ለማጋደል እየተጋፉ ነው የኛ ለመሬት የኛ ለምለም ሸለቆች ዛሬ ለነሱ አላስፈላጊ መስዋዕትነት የሚከፈልበት የጦር አውድማ እንዲሆን መድረኩን እያመቻቹት ነው ወንድም ወንድሙን በጥርጣሬ እንዲያይ ትውልዱ በገዛጁ ህልውናውን እንዲያጠፋ የታቀደ ረቂቅ ወጥመድ ነው ይህንን ታሪካዊ ስህተት ዝም ብሎ ማየት ተባባሪ መሆን ነው ይህንን የጽምዶ የክፋት ሰንሰለት የምንበጥሰው አድዋ ላይ አብረው የተዋደቁ አባቶች ልጆች መሆናችንን በማስታወስ ይሆናል እሳት እያቀጣጠሉ እየሞቁ መኖር የሚቻል ይመስላቸው ኃይሎችም ካሉ ስህተት ነው ያ ዝኾነ እዚ ኣብ ናይ ሎማዓንቲ ዘበልዎ እዩ ናይ ሎማዓንቲ ዝቐረበ ናይ ኢትዮጵያ ይኸውን ዘሎ ማለት እዩ ዋላ እውን ወደን ጥሩ ዛዕባ ጽምዶ ዝተዛረቦ ወይ ከዓ ዝሕለፎ መልእኽቲ እውን ነይሩ ካልእ እውን ክልተ ደቂቕ ገለ ትኾን ሓፃሩና ብዝላ ዳሽመብላይት ናይ ኢትዮጵያ ፖለቲካ ምስ ናይ ዓድና ኩሉ ግዜ ምትሓስለ ዘለዎ ኢትዮጵያ ዘላቂ ሰላምን እውን እንዲሆን ከሀገራዊ ምክክር እስከ የተናጠል የሰላም አማራጮች ክፍት ተደርገው በርካታ ጥረቶች ፍሬ አሳይተዋል ጥያቄ አለን ያሉ ወገኖች ጥያቄያቸውን ይዘው በሰላማዊ መንገድ ለማስመለስ ያሳዩ ተነሳሽነትም በተለያዩ አካባቢዎች አዎንታዊ ምላሽ አግኝተው ፍኖታቸው ሌሎችም አዲስ ፍኖት የተለመ ሂደት ሆኗል ከዚህ አለፍ ሲልም በሰሜን ኢትዮጵያ ተከስተው የነበረውን ግጭት ለአንዴና ለመጨረሻ ጊዜ እልባት ለመስጠት ተፈርሞ የነበረው የፕሪቶሪያው ስምምነት የትግራይ ህዝብን እፎይታ ሰጥቶ ፊቱን ወደ ልማት ማዞር በጀመረበትና መንግስታዊ አስተዳደሩ ከፌደራል መንግስት ጋር በመሆን እየሰራ ባለበት ወቅት ሰላም የማይዋጥለት የህወሓት ቡድን ይህን ሂደት ለማኮላሸት ከውጭ ኃይሎች ጋር በመሆን አዲስ ሴራ ውስጥ ገብቷል ይህም የክልሉን ህዝብ ያሳዘነ ድርጊት ሆኗል የትግራይ የሰላም ኃይል ዋና አዛዥ ብርጋዴር ጀነራል ገብረ እግዚአብሔር በየነ ወዲ አንጥሩ ከኤቲቪ ትግርኛ ጋር በነበራቸው ቆይታ በትግራይ ክልል ወቅታዊ ጉዳዮች ዙሪያ ሰፋ ያለ ማብራሪያ ሰጥተዋል ጀነራሉ የፕሪቶሪያው ስምምነት ለትግራይ ህዝብ ሰላምን ያጎናጸፈና ችግሮችን ወደ መልካም አጋጣሚ የቀየረ እንደነበር አንስተዋል በተለይም የስምምነቱ ተፈጻሚ በፌደራል መንግስት የነበረው ፍላጎት ከፍተኛ እንደነበር አንስተዋል
የፕሪቶሪያው ስምምነት የትግራይን ውድቀት የሚመኙ ኃይሎችን ፍላጎት የገታና በክልሉ ሰላም እንዲሰፍን ያደረገ የሰላም ፍኖት ነበር። ነገራት ክፍትሑ ድሌት ነርና ቪክቶሪያ መስተፈረመ ድማ ደስተኛታት ኢና። በትግራይ የነበረው ችግር እንዲፈታ ፍላጎት ነበረን። የፕሪቶሪያው ስምምነት ሲፈጸም ደግሞ ደስተኞች ነበርን። ደካማ የሆነች ትግራይን ማየት የሚፈልጉ በክልሉ የፈለጉትን መፈጸም የሚፈልጉ ኃይሎች መጥተው ከባድ ኪሳራ አድርሰዋል። ይህ ኪሳራ ወይም ውድመት እንዲቆም አጥብቀን እንፈልግ ነበር። የፕሪቶሪያው ስምምነት ይህንን አስቁሞታል። ስምምነቱ ለትግራይ መልሶ መቋቋም ትልቅ ፋይዳ ነበረው። ሁሉም የማህበረሰብ ክፍል እጅግ ሲፈልገው የነበረ ነው። ስምምነቱ በክልሉ ሰላም በማስፈን ረገድ ሚናው የላቀ ነው። ነገር ግን የህወሓት ነገር ጠንሳሽነት ስምምነቱ ሙሉ በሙሉ ተፈጻሚ እንዳይሆን አድርጎታል። አሁን ላይ የህገ ወጡ የህወሓት ቡድን ጽምዶ በሚል ከሌሎች የትግራይ ህዝብ የውጭ ጠላቶች ጋር የፈጠረው ጥምረት ትርጉም አልባ ሲል ገልጸውታል። ጽምዶ የአክራፊዎችና የባንዳዎች ስብስብ መሆኑን የጠቀሱት ጀነራሉ እኩይ ዓላማቸው እንደማይሳካም ጠቁመዋል። በጣም ብዙ መስዋዕት ከፍልና የትግራይ ህዝብ ብዙ መስዋዕትነት ከፍሏል። እነሱ ይህንን የሚያውቁት አይመስለኝም። አሁን የሻዕቢያ ተላላኪ ሆነዋል። አሁን ከማን ጋር ነው ጥምረት የፈጠሩት? ከትግራይ ህዝብ ታሪካዊ ጠላቶች ጋር ነው። ይህ በጣም ነው የሚያሳዝነው። ኢትዮጵያ የቀይ ባህር ተጠቃሚ እንዳትሆን ሻዕቢያ ፍላጎት አለው። ለዚህ ደግሞ መጠቀሚያ ማድረግ የሚፈልገው የትግራይን ወጣት ነው። ይህ መሆን የለበትም። ጽምዶ የከሰሩ ኃይሎች ስብስብ ነው። ይህ የሚያሳዝን ነገር ነው። ምክንያቱም ህዝቧን በአግባቡ መሰብሰብ ካልቻለች ሀገር ጋር ትግራይ ጥምረት ትፈጥራለች ማለት የሚያሳዝን ነው። የትግራይ የሰላም ኃይል በክልሉ የተረጋጋ ሰላም እንዲፈጠር ዓላማ ይዞ እየተንቀሳቀሰ እንደሚገኝ ዋና አዛዡ ብርጋዴር ጀነራል ገብረ እግዚአብሔር በየነ ወዲ አንጥሩ ተናግረዋል። ገለልተኛ ሰራዊት ክልዎና ምግባር ናይ ህወሓት ዝበሃል ሰራዊት እንተልዩ ተንካለት ባርታት ውን ዝሳደድ አይሆን። የኛ ዓላማ አንዱ ገለልተኛ የሆነ ሰራዊት እንዲፈጠር ማድረግ ነው። የህወሓት የሚባል ሰራዊት ካለ ሌሎች ተሳዳጅ ይሆናሉ። ይህ መሆን የለበትም። ሌላው ዓላማችን የትግራይ ህዝብ የኔ ነው የሚለው አስተዳደር መፈጠር አለበት የሚል ነው። ህዝቡ በመረጠው መመራት አለበት የሚል የጸና ፍላጎት አለን። እንዲሁም በክልሉ ያሉ ችግሮች ሊፈቱ ይገባል። የተጎዱት እንዲካሱ፣ የተፈናቀሉት ወደ ቀያቸው እንዲመለሱ የሚል ዓላማ አለን። በትግራይ ላይ በድጋሚ ጦርነት እንዳይቀሰቀስና የህዝቡ ሰላም አስተማማኝ እንዲሆን የትግራይ ሰላም ኃይል ከፌዴራል መንግስት ጋር በቅንጅት እየሰራ እንደሚገኝ ባይዘው ብዛዕባ ዝናይ ጽምዶ ዝምልከት ወደን ጥሩን ዝሃቡ ቃለ መሕተት ጾሚኦም በአምሓርኛ የምጣጅ ባህል ጎብርዎ ጸኒሖም ማለት እዩ። ካልእ እዚ መን ዝበሃል እዚ ዕንጉለ መን ይፈይጥኩም ኣለኹም ዶም? መን ይፍ ዕንጉለ ፈይጥኩም ኣለኹም ዶ? እዚ ዕንጉለ አንተ ወዚ ክተጸልሎ ደሊኻ ሰልጠነ ከይበለካ ከም ጸሎት ከይዘከረካ ሳይሓልፍን እዩ ገመደ ይብልን ነይሮም ነው። እስከ ነዚ ዕንጉለ ከንስማዕ እዮም። ራእየ ዙላ ኣነ እኳ ነቲ ዩቱበር ዘይፍተ ግርማይ ዝበሃል ዝጅምሮ እንቅስቃስ ዝገብር እውን ኩሉ ግዜ ገልገሊኦም እኔው ንእሽተይ ርእሶም ክቅየር ክምዕብል ዘይክእል ማን ብኒ ሰልጠነ ግርማይ ዝበሃሉን እዮም ሰልጢኖም ትርእሶም ዘይሰልጠነ ብዕራየ ዙላ ኣነ እኳ ነቲ ዩቱበር ዘይፍተሸው ኣለኩም ተፈታዊ ሽው ኢሉ ኣውፅኡስ ወለዲ እውን ፅቡቅ ሽም ሓርየምልና ሃለው ክጥቀመሉ ይከኣለና ሕዚ ንኡ ዝኽተሉ ኮራኮር ነውስ ሚኪ ሆምለስ ማለት ገዛ ዘይብሉ ሚኪ ይብሉ ኣነ እዛ ሆምለስ ኣሰኪፋቶ መይታ እንታይ ኣለዎ እሞ ሆምለስ እንዳሓጅስ እንታይ እዩ ቻይና ኣብዚኣ ብዛዕባኡ ዝህቦም ሓበሬታ እዞም ህዝቢ ድቃስ ገሊኦሞ ማለት ሆምለስ ምዃኑ ፈሊጦሞ ሬፒስት ምዃኑ ፈሊጦሞ ሰለስተ ደቂ ኣንስትዮ ቆልዑት ከም ዝዓመፅ ኣብዚ ዓዲ እዚ ከዓ ኣብ ጎጉል ዝኾነ ሰብ ክረኽቦ ዝኽእል እዩ ባይዘወይ ሕጂ ሓደ መዓልቲ ገዛ ኮይኑ ክዛረብ መቸም ኣይትሪእዎ ዶ ጎደና እዩ ዝኸይድ ብእግሩ መኪና ዝበሃል የብሉን ሓንቲ ግን ኣላ መኪና ናይ ሰብ በጃኻትኩም ክሰኣነላ ኢሉ ሓንቲ ዝተሰኣለላ መኪና ኣላ ከምፃኣልኩም ሕጂ እቶም ሰባት ግን ስጋዕ ክንደይ ከም ዘሳቀዮ እቲ ተግባሩ ረእይዎ ሆምለስ ምዃኑ ኖርማል እዩ ድሓን ስራሕ ስለ ዘይሰርሕ እዩ ብዓይብኡ ግን እቲ ኣብ ኣሜሪካ ላእሽ ደቂ ኣንስትዮ ትሕቲ ዕድመ ሬብ ዝገበሮ ሽሙ ከይተረፈ እኳ እዩ ገረ ሃዋርያ ገረ ሃዋርያ እቲ ሓቀኛ ሽሙ ማለት እዩ ሽሙ ከይተረፈ ይታሊሉ ገረ ሃዋርያ ምንባሲ እንታይ ዘሕፍር ኣለዎ ገረ ሃዋርያ ኩሉ ስሚዑም እንታይ ዘፀገም ኣሎ ሽም እንዲ እንታይ ሽም እኳ ሕጂ ናይ ጥዕና ወረቐት የርእየና ኣነ እውን ንሳይ ዝብል ዘለኹ ሕጂ ክንገድፈቶ ኮይና ፅሉል ምዃኑ ናይ ጥዕና ወረቐት የርእየና ኣነ ጥዑየ ሕክምና ከይደ ንህለ እዚ ወረቐት ክብል ክኽእል ኣለዎ ምክንያቱ ጎደና ክኸይድ ዝውዕል ፅሉል እምበር ጥዑይ ኣይኮነ ጥዑይ ሰብ ኣብ ገዛ ኮፍ ኢሉ ሓሪፉ እዩ ዝዛረብ
ጎተና እኳ ከይዙ ዕልምሉ መዓልቲ ምሽክና ያነ ዘይደክም እንደኻ ንጥዕናኹም ፅቡቅ እዩ ተጋሩ ኤርትራውያን እናተንቀሳቀስኩም ንእስተይ በተለይ ዕረፍትኩም ሰዓት ውፅእ እናበልኩም ተንቀሳቀሱ ጥዕናኹም ሓልው ምክንያቱ ብሂወትኩም ክትነብሩልና ኢና ንደሊ ብሂወትና ተፀኒሕና እዩ ከዓ ህዝብና ዓድናን ዲያስፖራ ትግራይ ዲያስፖራ ኤርትራ ክንሕግዝን ክንስለፍን ምስ ህዝብና ንኽእልና ብዙ መልእኽቲ ክትርድኡኒ ተስፋ ይገብር እዚ ኢለ ያው በብዘለኹም ምዃን ሰላምታይ ከንትል እንደይኑ ኩልኹም ሰላምታይ የቅርበልኩም እንግዲህ ያው ለማዓንቲ ፅባሕ ድሕሪ ፅባሕ ሰለስተ መዓልቲ በኣና ሓያል ሙቐት በፂሑ ኣሎ ሓጋይ ድሕሪ ሰሙን ብናይ ኦፊሻሊ ሳመር ብኣሜሪካ ይጅምር ኣሎ ማለት እዩ ጁን 21 ኦፊሻል ይጅምር እዩ ስለዚ ተስፋ ዝገብር እንታይ እዩ ኩልና ከላመኒ ሓተፍተፍካ ክሰምዖ ግን እንታይ ዝዕንጉለ እንታይ ሕሚምዎ መስለኩም እንታይ ሕማቶ መስለኩም ጎደና እንዳኸደ ኣታዕንጉለ ሕጂ ገለ ካብቲ ኮመንት ፅሑፍሉ ከሪአኩም እየ ዝረአይዎ እንታይ እዮም ዝብልዎ ኣብዚ ሕጂ ንኣብለኩም ሓደ እምባር ዓለም ዝበሃል ኣየ መልክዕ ኣሎ ጉማረ መሲሉና እንትዳበስታ ትገለ ኣብዚ ከዓ ሕልና ዝብልካ ሓደ ዋይ መደቀሲ ስለዘይብለ እየ እናዘርኩ ስኪ ዝእልሽ ዘይትብል ቀውላል ጎደና ሓደር ይብሉ ኣሎ ኣንታ ጎደና ሓደር ኣብዚ ከዓ ፍናን ዝበሃል ሕጂ ጎደና ሓደር ዲያስፖራ ናይ ዲያስፖራ ጎደና ሓደር እዮም ዝብልዎ ዘለዉ ትሪኦ ኣሎ እቲ ኮመንት ዝህብዎ ንሱ ዘሕሞ ዘሎ ርእሱ ዘሕሞ ዘሎ ምሽክና ክፅለል ፈርሒ ተፀሊዮ ኣሎ ኣውርድ እምበር ኣብዚ ናይ ማርያም ትብልውን هيك عينت كونتو تعينت كونتو إيزي خير ألقس أتهدنقورو ريوتي أو كومنت صحفلو أهتنداشمونو ريو واي مالك أساس زي بالله نازركو زقلش نازركو غزا زقلش زي تبل تولع قدنا حدر እግዚአብሔር አምላክ ቀላጽንካ ስብርብር የብልና አንተ ዕብድ ከልቢ ረዮ ተስፋይ ገብሩ ጸጋይ ዝብል ትዝቦ ርእይቶ ኣብ እንተሪኦሞ ኩሉ ከምዚ ሕጂ ንስኡ ርእሱ ሕምዎ ዘሎ ኩላ ሆምለስ ምዃኑ ፈሊጣቶ ኩላ ገዳም ሓደር ምዃና ፈሊጣቶ ትረዲኦም ዶ ኩላ ስኮም ምዃና ፈሊጣቶ ንስኡ ዝሕሞ ዘሎ ረዮ ሕጂ ሽዑ መኪና እንታይ ገይሩ ሸር ገይሩዋ ኣርባዕተ እግራ ምንም ዘይትጫቐም ዘይትጫቃጨ ተማዕዲ ወዲ ትግርኛ ታዚ ኣርባዕተ እግራ ምንም ዘይትጫቃጨ ሰበይቲ ሓንቲ ሽግራ ግን ነዳጅ ስለ ዝኸበረ መስተ ኣብዚሒ ከም ገታቸ ይብላ ኣለኹ ገታቸ እንታይ ማለት ገታቸው ገታቸ ሕጂ እዛ መኪና ባይዞ ወይ ረንቲ ይገርዋ በቲ ዘለና ሓበሬታ ረንቲ ገይርዋ እዛ ትሪእዋ ኣለኹም ረእዩ ለይ ዝብል ዘሎ ሕጂ ብጣዕሚ ስትረስ ፈጢሩሉ እቲ ጎደና ሓድር ምዃኑ ሰባት ስለ ዝፈለጥዎ ሕጂ ሓንቲ መኪና ተኻሪብ እዚኣ መኪና ይፍለጡ ለይ ዝብል ዘሎ ትሪእዋ ኣለኹም ባይዞ ወይ ምክራይ እውን ኣየድልየካ ናይ ሰብ መኪና ኖርማል ክትሰኣል ትኽእል ኢኻ ሕጂ እቲ ኣነ ዝበልክዎም ኣብቲ ጎደና ሓደር እናበሉ ስለ ዘዋርድዎ በቃ መኪና ሳላትኒ አይሉስ ኣብ ሓንቲ ትሪኢ ኣለኹም ናይ ክራይ መኪና ተሳኢሉ ማለት እዩ ኣብዚ ክራይውን ኣይድልየካን መኪና ክትሰኣላ ትኽእላ ናይ ዝኾነ ሰብ ዋላ ኣብ ጎደና ፓርክ ዝኾነት እውን መኪና ኢልካ ክትሰኣላ ትኽእላ ዝኾነ ካብ ኢንተርኔት እውን ስእሊ መኪና ዳውንሎድ ምግባር ይከኣል እዩ ማለት እየ ተሪድኹምኒ ስለዚ ካብኡ እዚኣ መኪና እያ ገለ ብልካ ገሊኣቶም ከመይ ዝበለት ናይ ሃብታማት ፖርች መኪና ኣብ ጥቖም ገይሮም ይሰኣሉ ከምታት ንገብሩ እዮም ግን ተጸሊሎም ዘሎ ፍለጡ ከምዚ ዓይነት ስእልታት ገለ ክገብር ክትሪኦ ከለካ ስጋዕ ክንደይ ተረቢሹ ስጋዕ ክንደይ ተጸሊሎም ዘሎ ክትፈልጡ እዩ ዝግባኣኩም ስለዚ ዝኾነ ከይመፅእ ከሎ ሕክምና ገለ እንተሪኢኹም ፅቡቅ ኢቶም ኣሕዋትና ተጋሩ ኣብ ጥቕኡ ትነብሩ ሰባት ኣብልዎኹም ናቲ ፅቡቅ ኣይኮነን ዘሎ ትክሪኦ ከለኹ እቲ ሃለዋቱ ገለ ኖርማል ኣይኮነን እዚ ዝገብሮ ዘሎ ናይ ጥዑይ ሰብ ኣይኮነን ንእግረ መንገድኩም ጥዑይ ሰብ ከምኡ ይገብር ጥዕና ዘለዎ ሰብ ከምኡ ይገብር ስለዚ ቸግበርዎ ከለኩም ኢለ ማለት እዚ ከም ሰብ ንሕናት ፖለቲኩ እቲ ሬፒስት ምዃኑ ቅድሚ ሕጂ ዝገበረ ዓመፅ ገለ ፀለመ ከይክመስለኩም ካብ ጎጉል ኣምፂና ዝርኢናኩም እቲ ናቱ ሪከርድ ኣብ ጎጉል እዩ ዘሎ ሬፒስት ምዃኑ ኣብ ኣሜሪካ ሰለስተ ንኣሽቱ ትሕቲ ዕድመ ደቂ ኣንስትዮ ከምዚ ዓመፅ ጥዕና ዘለዎ ሰብ ባይዘው ከምኡ ይገብር ሓደ ኣእምሮ ብጉቡእ ዝሓስብ ሰብ ንኣሽቱ ቆልዑ ይዕምፅኒ ካብኡ ክትወስድዎ ትኽእሉ ኢኹም ማለት ሰብ ጎደና ዝኸዱ ዘሎ ከዓ ጥራይ ነብሱ ስለዘይረኣኹም እምበር ፅሉል ዝገብሮ እዩ ዝገብር ዘሎ ማለት እዩ ኤንወይ ናብዚ ንመለስ ዝጠቅም ኣይኮነን ግዜና ከይነጥፍኣሉ ኣብዚ ትሪኦ ዘለኹም ናይ ትግራይ ቃል ኣቐባይ ዝኸውን ዘሎ ማለት እዩ ወሃቢ ቃል ማለት እዩ ኣቐባሊ ቃል ዝኸውን ዘሎ ዝገርም ናይ ጌታቸው ረዳ ስልጣን ዝነበረ ሕጂ ተሸይሙ ዘሎ
دكتور يخايم زلوا بايزوي سكنت بلالو نسمعيو ጌታቸው ረዳ ጎብረዝ ከዳ ጎብረ ከሊ ጌታቸው ረዳ ባይዘወይ አን እስካ ቀልካ ዘይርአ حيا ሰብ መሃኑ አይ ንረስዕ ካብኡ ተበጊሰውን ኣብ ልዕሊ ጸላእቱ ራዕዲ ስለ ዝፈጠር ዝነበረ ሳኒታይዘር ዝብል ሳጓይ ምሽሞ ነይሩ ናይ ኣፍሪካ ሕብረት ልኡኽ ትኽክል ይትማል መጽዮም ነይሮም እዮም እቲ ዝርርብ ዝገበርዎ ምስ መንግስቲ ትግራይ ማለት እዩ ይብላ ኮነ መኪናው ኣሜሪካ ኖርማል ስለዚ ፕሬዚደንት መንግስቲ ትግራይ እውን ፕሬዚደንት እናበሉ ዘቕረብሉ ኩነታት ከም ዝነበረ ርዱእ እዩ ማለት እዩ ካብዚ ሓሊፉ ብዛዕባ ዝሓለፈ ናይ ፓርላማ ቤት ምክሪ ምምላስ ዘይምምላስ ዝተልዓለ ነገር እውን ኣይነበረን በቲ በለበቱ ግን ብወገን ትግራይ ወኪሉ ክደራደር ዝኽእል ኣንፈታት እውን ክቐምጥ ዝኽእል ببيت مخرج تملسا سرع زخونا منجست ون سلا زخونا مزع أكل زي تزرر بزقبر زلوا زبل مردا أقداسي زخون زبل مال يزلنا مالتي بوجن تقرأيول قوامنا منجست تملي سلا سرع منجست لنا زقبر زخونا يكون عين السلاماوي دردر مس منجست خون خلال لوا تجمر زلوا منجست راسون مس منجستي مزررات يقصل الله يجمرون الله وتتناخير قصل نايم جوار قدائي زخون زلوا مالتي كابزي حليف مس تم توكيلهم مسيام زلوا ومرحي أفتز حلفنا بريتوريا در جزء تفلالي حسابات اللي على أيام مالتي والكسبات كم بحريتهم من النايب على مرة كلهم يخلي خوني بوانا نتجن كم والكسب زي كل الناس كم من أفريقيا حبرت توكل جرنا نحن وصلوا بزلنا مالتي نساتهم كأروى زخول استفلالي حسابات كلي خلي بوجن تجراي بوجن منجست تجراي كخون زلوا وجن تنتخكلنيا ناي تجراي بوتاتات انتعين كما عين ربحة تجراي أبيبين زلوا انتعين تاي تعين كجبر زلوا كأيحت مسمراتنا انتعين تعين يلو قريبو ناي مدردار ناي مكتع ربحة وناي مرقاس كناتات كع ناي منجست تجراي خون زخيل مالتي سلازم استفلا عليه مالكو استفلا عليه الرائتات يكون منفسات كنورام يخيليو تهزي كم نخال أجزاء توكلهم ومسيام زلوا جن نا أفريقيا حبرت وكلنا ون نا دبلوماسي محبر سبون دقاف زلوا ون سلازخنا تخالي قادفنا أفتنا هز زلوا سلامة ودردر تخرت جرنا نخد اللي كنا ثات مفتاري تزول لسا خون زخل نتجري زول مساعدة قداسي يزول لنا مالتي تخالي هزون بقلص خنري أوزلنا نجار تأيو اللي أنت وسيدنا سلامة ودردر مالت أكل نايك ألسنا مزوال نبعل قتاچو زتك سب كثرك بدا موكا كبيدينيو تግራይ ብዙሓት ሰባት ያ ሎዝ ጌራ ነገረ መንገድና ማለት እዩ ብዙሓት ሰባት ያ ከሲራ ዘላ ከባል ጌታቸው ረዳ ጀሚርካ ባጻድቃን እዞም ኩሎም ናታ አሰት ዝነበሩ ናይቲ ህዝቢ እቲ ዓቕማ ፋሕበትን ይኣትዋኑ እዚ ነው እዚ ኩሉ ሓራመረ ዘሎ ወታደር ተራ መንእሰይ ማለት እዩ እዚ ኩሉ ናብ ካብ ትግራይ ወጪ ዘሎ ልዕሊ 25 ዝኾኑ ኮሎኔላትን ጀነራላትን እዞም ኩሎም ጋዜጠኛታት እዚ ቀሊል ዘይኮነ ዓቕሚ ናይ ትግራይ ነዚ ክንደይ ጽምዶ ትገብር ምዚ ክንደይ ጣውላ ተብል በቃ ህወሓት ብል ውድብ ከይጠፈኦም ንዓ ንኽዕቅቡ ናብ ሻዕብያ ናብ በላዕተኛ ናብ ገበን ድፈጽመሎም ዝኾነ ጃስቲስ ወይ ፍትሒ ከይተረኸበ ትገብሮ ዘላ ዋጋ ክፍሎም ኣሎ ወዲ ሓውበይ ዋጋ ናብታ ናይ መጨረሻ መደብና ንምኻድና እዚ ናይ ኣቦና ኣሕመድ አልቀይሲ 2500 ገለን በፂሓላ by the way thank you ደቂ ዓድና ቶም ትሕግዙ ዘለኹም ዘይሓገዝኩም ካደጊመ ከዘኻኽረኩም ታሊን ካብዚ ኣክሰደልኩም ይደሊ የላ ዓቕምና ንግበር እጃምና ንግበር thank you ቶም ሰፖርት ትገብሩ ዘለኹም ያ ኣውሽቲ ክልተ መዓልቲ 2555 በፂሓላ 25000 ነባፅሓያ ነተኣኻኽላ ታሊን ክሰድልኩም ኣለኹ ዓቕምና ንግበር thank you for your service ኢልኩም ከዓ ርእይቶ ኮመንት ተጽሒፍኩም ደስ ይብል ምክንያቱ በቲ ስርዓት እኳ ዝረኸቦ በቲ ሃገር ዝረኸቦ ፃማ የለን እንዲ ኮንኩላትና ስደተኛ ኮይኑ ነብር ኣሎ ኣብዚ 50 ቅርሺ ናይ ኩላትና ኣኩብ ድምርሲ በዓቲ ቤቱ ሕማም ስለ ዘጋጠማ ሰፖርት ንገብሮ ኩለኩም ኢና ጋጠማ ኮይኑ እዚ በዓቲ ቤቱ ሓይማ ከም ዘላስ ብዕላል ኣብዚ ኣብቲ መደብ ንገብረሉ ነበርና ስለ ዝተዛረበ ናኻ ኢኒሺየቲቭ ወሲድና እስኪ ማለት ህሲ በዓል ሃፍቲ ኮነ በዓል ፀጋይ ኮነ ምሽክናይ መዋእሉ ኣብ በረኻ ሕሊፍዎ ኣብ ስመራይ ጽንሐን ካና ኣብ ስደት ከይዱ ከም ኩላትና ስደተኛ ኮይኑ እንዳነብሩ በዓት ቤቱን ስለ ዝሓመመት ክንተሓጋገዝ ስለ ዘለና ካብ ምባል anyhow እዚ ትሪኦ ዘለኹም ጋዜጠኛ እዚ ንፉዕ ብሉጽ እዩ ባይዘ ወይ ወሓዚ ቲቪ ትብል መሕጁን ኣብዚ ጽቡቕ ከተዓምፅኡ ዘቕረቦ ቅሪበልኩም ነይረ ወሓዚ ቲቪ ልኩም ላይክ ሃብዎ ኣተባብዕዎ ኣብዚ ኣፖስትል ሓውና ሒዙ መፅኡ ጽቡቕ ዝኾነ ምስክርነት ባይዘ ወይ ኣብዚ ምዕፃው ናይ ቤተ ክርስቲያን ጉድለት መራሕቲ ቤተ ክርስቲያን ዶ ወይስ
ዓመፅ እቲ ስርዓት ዝብል ኣርእስቲ ሒዙ ይመፅእ ዘሎ ጽቡቕ ዝኾነ መልእኽቲ እውን ኣብዚ ሕሊፍ ኣሎ ኣብ ካናዳ እዩ ዝነብር እቲ ኣፖስትል ጋሻ ኮይኑ ዘሎ ሓውና እዚ ሓውና ግን ኣብ ኣሜሪካ ደሎ ንስማዕ እስኪ ፀዋ ሕጂ እዛ ሳልሰይቲ ሕቶ ኣዳልያ ዘለኹ እንታይ ትብል እያ ምዕፃው ቤተክርስትያን ከመይ ነይሩ ኣይኖ ብዙሕ ኣፍልጦ ስለ ዘለካ ገለ ኣገልገልቲ ጉለት ቤተክርስትያን ምዃኑ ይጠቕሱ እዮም እሞ ናይ ብሓቂ ጉድለት ናይ ቤተክርስትያን ጉድለት ናይቶም ሽዑ ዝነበርኩም ኣገልገልቲ እንዲ ነይሩ ከምቲ ዝብልዎ ከምኡ ዲ ነይሩ ነዚ ኣስፋሕ ኣቢልካ ክትልሰልና ፅቡቅ ምክንያቱ ብዙሕ ግዜ እንታይ ኣሎ ሓደ ከተጥቅዑ ንዝደለካ ኣካል መጀመርታ ሓደ ናሬሽን ሓደ ትረኻኻ መጀመርታ ትፈጥር ሕጂ ሓደ ትረኻ ተፈጢሩ እዩ እዚኣቶም ፀረ ሃገር እዮም እዚኣቶም ፀረ መንግስቲ እዮም እዚኣቶም ኣድማዕቲ ዜጋታት ዘይኮነስ ኣግዳዕቲ ዜጋታት እዮም ኣብ ኩናትን ኣብቲ ሃገራዊ ነገሮም ዝብል ብፍላይ ድማ ምናልባት ምስቲ ናይ ጆሆቫ ዊትነስ ባይዘ ወይ ዋላ ሓደ ኣማኒ ጴንጤቆስጣል እኳ እዩ ደጋፊ ህግደፍ ክኸውን ዘይግባእ እዞም ወንጌላውያን ዝብሉ ሕዋትናሲ ኣብ ኤርትራ ብስርዓት ህግደፍ እምነቶም ኩልኩል እዩ በቃ ቤተክርስትያን ናቶም ገይሮምሲ ጸሎት ክገብሩስ ኣይፍቀደሎምን እዩ ነቲ ስርዓት ዝድግፉ ኣለዉ እዞም ሕዋትና ክልቲኣቶም ድሌት ፍትሕዮም ብዛዕቦም ኣይኹን ክንዛረብ ዘለኹ ግን ኣለዉ ባሮት ናይቲ ስርዓት ዝኾኑ እዚ እንታይ ዝበሃል ስቶክሆልም ሲንድሮም ቀጥቃቲኡ ቀታሊኡ ዓማጺኡ ዝፈቱ ሕብረተሰብ ስቶክሆልም ሲንድሮም ዝበሃል ዝሓመመ እዩ ማለት እዩ ሓዊሶም ክኾኑ ይኽእሉ እዮም ግን ፐርፐዝሊ መጀመርታ እቲ ፀለመ እዩ ቀዲሙ ንመንግስቲ ዘይምእዙዝ ሕብረተሰብ ከም ዝኾነ ብብዙሕ መንገዲ እቲ ዘሕርቐካ እንታይ እዩ እቲ ናሬሽን እቲ ተፈጠረ ትረኻ እቶም ናትና ኣገልገልቲ እውን ከም ሓቂ ገይሮም ከጋውሕዎ ወይ ድማ ክጠቃቅስዎ ክትሪኢ ከለካ ብጣዕሚ ካብቲ ዘሕዝነካ ሓደ ድኻ ንሱ እዩ ብዝኾነ ግን እሱ ይነበረ እቲ ሓቂ ንሕና ውፍያት ዜጋታት ሃገር ኢና ኣብ ሃገራዊ ግቡእና ግቡእ ዝገበርና ኣብ ተፀዋዕናዮ ውትድርና ንሳተፍ ዝነበርና ብኩሉ ሸነኽሲ እንከን ኣይነበረናን ኣብቲ ኣገልግሎት ኣብቲ ሃገራዊ ጉዳይና ብጣዕሚ ሃገር ነፍቅር ህዝቢ ኢና ግቡእና ጌርና ግን መሰልና ተነገፈና ሰባት ኢና ብዝኾነ እታ ቤተክርስትያን ክትዕፀም ከላ ቅድሚኡ ዓብ ዝኾነ ሪቫይቫል ነይሩ ሕብረት መፅዩ እቲ ዝነበረ ዲቪዥን ሬማ ሙሎንጌል ቃል ህይወት ዝበሃል ዲቪዥን ተሰይሩ ናይ ሓባር ኮንፈረንስ ንሰለስተ ሰሙን ተኸታታሊ ኣብ ኣስመራ ተገይሩ ዋው እቲ ቁርብ ጎሊሑ ዝረአ ዝነበረ ፍልሊ ምናልባት ናይ ሬማ እዩ ነይሩ ሬማ ከም ጀመርቲ ከም ገለገለ ሓደሽ ምህሮታት ብዛዕባ ናይ ሰብ ማንነት ገለገለ ዝብል ቁርብ ተነፅሎ ነይሩ እዩ እዚ እውን ተሰይሩ ፓስተር ተስፋፅን ኣብ ሙሎንጌል ኣገልጊሉ እተን ኣብ ኣስመራ ዝነበራ ኩለን ቤተክርስትያናት ንኣሽቱ ኮነ ዓበይቲ ብሓባር ኮንፈረንሳት ገይረን እቲ ዝነበረ ኮንፈረንስ ድማ መዳለዊ ንሓደ ዓብዪ ሚሽን ነይሩ እታ ሚሽን እንታይ ትበሃል ወፍሪ ምብራቕ ወንጌል ተባሂሉ ኣብ ሙሉእ ኤርትራ ዓብዪ ናይ ወንጌል ዝርግሕ ንምግባር ንምድላዊት ሕብረት ዝግበር ነይሩ ሕጂ ከም ዝብለካ ዘለኹ ኩላተን ሓቢረን እቲ ዝነበረ ዲቪዥን ተፈሪሱ እዩ ደን ናብታ ተባሂላ ዝነበረት ዓባይ ሚሽን እታ ሚሽን ድማ ወፍሪ ምብራቕ ወንጌል ትብል ንዓ ንምህራን ልክዕ ተቆፃላ ተታሒዛ ወርሒ ጁላይ ከባቢ ዝከረኒ ወርሒ ክረምቲ ተዳልያ ንሳቶም ድማ ሜይ ኣገልገልትና ፀዊዖም እዛ ሓሳብ እዚኣ ሂቦሞ ሕጂ ኣብዚኣ እታ ዲቪዥን ኦፍ ኮርስ ኣምፅኦማ እዮም እቲ ሕብረትና ምስ ረኣዩ ነታ ሕብረት ከመይ ገይሮም ብሬክዳውን ከም ዝገብርዋ ፈልጡ እዮም እንታይ ኢሎም ሓሳብ ሂቦሞም ዝዕፀዋ ኣለዋ ዝኽፈት ኣለዋ ግን ክሳብ ዝፃረ ግዜኡ ኩለን ክዕፀዋ እየን ሕጂ ገለገለ ቤተክርስትያናት ብፍላይ ገለገለ መራሕቲ ድማ ኖ ታርጌት ኮይኖም ዘለዉ ገለ ቤተክርስትያን እዮም ስለዚ